عوزو سلامتنا تقبلونا إذا يوتيوب قناة تعذبتنا خمي تصنحونا زوان زدلنا يوم زيناتات حزلكم قريبا لخون مكتالكم بخبري عدم النف النوم على زيناتات من تخبط حكم لايك شير سبسكرايب مقبر يترسع حاده جنرال تግራይ ኣብ ህልውና ወሓደጋ ከም ዘላ ተዛሪዮም ብኻሊ ወገን ድማ ኣብ ትኽልል ኩናት ኩሉ ዓይ ብዝብል ወረዋጋ ኣብ ልዕሊ ዝውስኹ ኣካላት ስጉምቲ ክወስድ ይኽብል እቲ ግዜያዊ ምሕዳር ጠንቂቑ ቅድም መዓልታት ኣብ ዓፋር ቦታ ብዝተፈጠረ ግጭት ምሕዳር 4 ኪሎ ብወገን ዝተፈጸመ መጥቃዕቲ ድሮን መዛረብ ነይሩ ነሲዕቡ ኣብ ትግራይ ብፍላይ ድማ ኣብ መቐለ ካብ ባንክታት ገንዘብ ምውፃን ኣብ ድንኳናት ዋጋ ምውሳኽን ኣብ ነበርቲ ድማ ሓያል ስጋት ምፍጣሩ ምግላጽና ይዝንጋዕን ብርግጽ ህዝቢ ትኽልል ብውርትዕ ጸቕጢ ሻቆሎትን ግዜ ክሕልፍ ካብ ዝገብር 5 ዓመት ሓሊፉ ቀረባዋን እኳ እንጌታቸው ረዳ ትግራይ ሓዲጎም ክወጽኸለው እቲ ምሕዳር ናይ ነዳዲ ሸቐጥን ጉዕዞን ከም ዝዓገቶ መዓልታዊ ተማሳሊ ሻቆሎት ኸግብር ጀሚሮን ይኹን እምበር ምስቲ ናይ ቀረባዋን ብዝተፈጠረ ተዛማዲ ግዜያዊ ምሕዳር ትግራይ መጠንቀቕ ታሂቡ ኣብ ልዕሊቶም ነጋዶ ዝውስኹ ዘለው ዘይሕጋዊ ዋጋ ንምቁጻር ኣብ ሸቐጥ ንብረትን ቁጽጽር ከም ጀመረ ፍሊጡ እቲ ግዜያዊ ምሕዳር ኩናት ኩሉ ይኽእል እዩ ዝብል ናይ ሓሶት ሓበሬታ ብምንዛሕ ናይ ሰራሕተኛታት መንግስቲ ደሞዝ ወሰኽ ከም መሸፈኒ ብምጥቃም ዘይግቡእ ዋጋ ዝውስኹ ነጋዶ ንብረቶም ምውራስን ሓዊሱ ካልኦት ስጉምትታት ክወስድ ምዃኑ ጠንቂቖም ምስ ነጋዶ ኣብ ዝተሓጋገዙ ትካላት መንግስቲ ድማ ክትትል ከም ዝገብር እቲ ግዜያዊ ምሕዳር ገሊጹ እዚ ከምዚ ኢሉ ከሎ ሓደ ጀነራል ትግራይ ኣብ ህልውና ሓደጋ ከም ዘላ ተዛሪቦም ጀነራል ታደሰ ወረደ እዚ ናይ ህልውና ሓደጋ ዝበሉ ጉዳያት ናይ ጸጥታ ጸገም ጥራይ ከም ዘይኾነ ተዛሪቦም ብዙሕ ሰብ ናይ ህልውና ሓደጋ ዘርእዩ ምስ ጉዳያት ጸጥታ ጥራይ ኣተሓይዙ እዩ እንተኾነ ግና ምስ ውሕስነት ምግቢ ዝተተሓዘውን ዝለዓለ እዩ ክብሉ ድማ ኣብርሆም ብርግጽ እቲ ብስጋት ዝረብ ዘሎ ናይ ኩናት ስጋት ግቡእ ኣይኾነን እንተኾነ ከምዚ ዝኣመሰሉ ጉዳያት ኣሎ ብምባል ርእስና ብምግቢ ክንክእል ካብ ምግባር كعكتنا يقولون كبلو أبتخلل أبستدالو حدا مدرخ تزاريبهم ኤርትራ ኢትዮጵያ ወላላውነት ግዛታው ሓድነት ኢትዮጵያ ዝተፈጸመ እዩ ዝበለቶ ጥሕሰት ካብ ሕጂ ንድሓር ክትጻወሮ ከም ዘይትኽእል ናይ ምጽዋር መዕጋስን ኣማራጺ ጥራይ ተኸቲላ ከም ዘይትቐጸልን ብሚኒስተር ጉዳያት ወጻኢ ጌዴን ጠሜቴ ሰቢሉ ጽኑዕ መጠንቀቕታት ድሕሪ ምውፁ ኤርትራ መልሲ ሂባ ምሕዳር ኢሳያስ ጽኑዕ ትሕዝቶ ኣብ ዘለዎ ናይ ሎም መልእኽቲ ኢትዮጵያ ብምኽንያት ይግበአኒ ዝብል መሬት ኩናት ንምውላዕ ትዳሎ ኢሉ ሚኒስተር ዜና ኤርትራ የማነ ገረ መስቀል ናይ ሎም መልእኽቶም ዝጀመርዎ እቲ ዝተኣወጀ ፕሮፓጋንዳ ኩናት ሓሊፉ ዝገሃድ እቲ ናይ ብልጽግና ፓርቲ ምትኹታኽ ባህሪ መግለጺ ኮይኑ ቀጺለሎ بمال زغربو خصي تقيسهم يمان نزي زبولو بزعبا عصبن إرتران بمستر قدايات وطاي إثيوبيان جيدين تأميتيسون صنع متنقطع دحر مهابيو مستر قدايات وطاي جيدين تأميتيس أمباسادرات دبلوماسيات استفلا لي هاجرات أبصر خبلو هون ريفيو استبهالة تكال مصنعت من يونيفرسيتي أديس أبابا بمتحبار أبز دالو بوليس مدرخ أبزم حلالفو ملختي منجسنا عصب قدامنت كم زه تزاريبهم نسو منجس إرترا بالعلي إثيوبيان زفتمو وصلي زسعب حيلتات رسومت كامغيرو ناي مقرب زنبال خمزلو بمال جيدين تأميتيس وقيسو وتدرات إرترا أبزوان زي أب سمين إثيوبيا أبستفلا لي خاوتات تقاط يرميركو خمزلو ونقلتو أما على تحمس أبستخايد مدام من قصاص منجست أسمراء إثيوبيا رأسنا يمكن خال حقا ومثلا مخبارا أخل مسرت كم زخونة ميسر قدايت وصاي تزاريبو ميسر قداي وصاي مسير إرترا بستاسسر زلعلو خالي حسب دكتورين إساياس بموال زتصوعو قدايو إذا دكتورين إرترا برأسا تم حدر هاجر خوينا ناي مقطع قداي أم فرات ساتان إثيوبيا بفلاي زي مرجان كم زمركوس إذا حسب مخان قليتو إرترا لو معلت أبزهاو تملسي اتزربا مانيفستو خنات مخان قليتا نسومنات بسقطات صنحنا بلتقنا محدار بحيل يكون بزي حيل بزخونه مخنيات بحربينا خنوتينا بزبل اباهلا اقريش وليلهم مينستر زينا ويسوم ابز حلفو وحدات صومنات قيح بحرن ودبات بزملكت غدايات كاوغن ايثيوبيا دغاغيم لعل زغلص مينستر زينا اندغنا ات غداي اجندا خوين تلعيلو ليلهم اذن لعل خلت عامات رغيبو صنحنا كوينات مانيفست اكالي يلهم مينستر زينا قليصوم بلتقنا نز غداي ود بحر راس خنا يمكن خال اجندا امسيلو نمقراب نلعل خلت عامات كصعر صنحي يزبول مينستر زينا ميسر قدايات وصاي إثيوبيا خالوت أبالات برلمان إرترا هاجر مخان بزملكت مرقاقت سينا بموال أبزرقو زلو أجندا بروباغاندا نزو على خالوت آسرت قدايات نمنصار زوم سعو 4 نطفات نمزراب تقديد نايلو قدما يكفلت زلو زبلو تناي 3 عامتنا إرترا هاجراوي ناصنت كوينات قال سنستخايد إثيوبيا كاب حق وصا مس إثيوبيا بمصنبار إرترا هاجراو حقي متحسن يلوم امونغو خلتين هاجرات استخايد كوينات إثيوبيا إرترا بحيل نمو هاد زغبرتو صعر صعبين يلوم يمانه بخلاي درجه كاوغن إثيوبيا بسفالي سرعتات كم زعينت تنقلات نيرو إيلهم إذا ما جزات إرترا كم مناي زنقل إيلهم ميسر زينا إرترا بسالسي درجة زلعلو كينات بعد ما بزيل بوجن إثيوبيا استعوج خينات كلاي مرأينا إثيوبيا تنقل مخانم زقلت خونن كلو إرترا نمورار بتشعو زنبرة منجس إثيوبيا خم خنات قريب نبر إيلهم أما جمرة سومنات تخينات ميسر قديات وصاي نبر تخدع علمو أو واشنطن أو استخيد أخيوا محبر السب إثيوبيا أبز جور وزربا عند علامو زخينات عصب محازيلهم كم زقلت وتزاريبهم حجو
እውን ብወገን ብልጽግና ኩናትን ምኽፋት መሰል ግዛት ብዝምልከት ሕቶታት ይለዓሉ ከም ዘለዉ ገሊጾም። ሚኒስተር ዜና ኤርትራ የማነ ገብረ መስቀል ብራብዓይ ደረጃ ዘልዕልዎ ሚኒስተር ጉዳያት ወፃኢ ኢትዮጵያን ካልኦት ናይ ብልጽግና መንግስቲ ኣመራርሓን መንግስቲ ኤርትራ ንኢትዮጵያ ብኢኮኖሚ ኣዳኺሙ ንቐድሚት ከይትስጉም ገይርዋ እዩ ዝብሉ ክስታት ይቕርቡ ከም ዘለዉ ዝገለጹ ኾኑ ከለው በዚ እውን መብርሂ ሂቦም። የማነ ኤርትራ ካብ ኢትዮጵያ ዝሓሸተ ሃገር እያ ኢሎም ተኸራኺሮም። እቲ ሚኒስተር ነዚ ክገልጹ ከለው ኤርትራ ኣብ ኢትዮጵያ አንጻራዊ ዝሓሸ ልምዓት ከም ዘለዋ ተዛሪቦም። ኣብዚ እዋን እዚ 21.4 ሚልዮን ኢትዮጵያውያን ህጹጽ ሰብኣዊ ሓገዝ የድልዮም 68% ድማ ኣብ ብዙሕ ዝዓይነቱ ድኽነት ይርከቡ። ኢትዮጵያ ካብ ግዜ ናብ ግዜ ዝኸፍአ ግጭት ትርከብ። እቶም ግጭታት ብሄር መሰረት ዝገበሩ እዮም ብምባል ኣብ ጉዳይ ሰላም ኤርትራ ካብ ኢትዮጵያ ዝሓሸት ምዃና ተዛሪቦም። ሚኒስተር ዜና ኤርትራ የማነ ገብረ መስቀል ብዙሕ ክበሃል ይከኣል እዩ ግና እንተበልና የዋጋ የብሉን ብምባል ኣጽንዖት ሂቦም። ብኻሊእ ዜና ድማ ኣብ ደቡብ ኣፍሪካ ፍልስጤማውያን ጥራይ ዝፀዓነት ነፋሪት ምምፃኣ ስዒቡ ነዚ ጉዳይ ሚስጥራዊ እዩ፣ ስለዚ ድማ ምርመራ ክነካየድ ኢና ኢላ ደቡብ ኣፍሪካ ኣፍሊጣ። ፕሬዚዳንት ደቡብ ኣፍሪካ ሴሪል ራማፎሳ 153 ፍልስጤማውያን ፅዒና ናብ ደቡብ ኣፍሪካ ዝኣተወት ናይ ክራይ ነፋሪት ሚስጥራዊ ኣመፃፅኣ ብዝምልከት ምርመራ ከም ዘካየድ ምግላፅ ፍልስጤማውያን ፀዓነት ነፋሪት ኣብ ኦኣር ታምቦ ኣህግራዊ መዕረፎ ነፈርቲ ክትዓልብ ክትጸንሕ ከላ ከይተኣቱ ከም ዝተኸልከለትን ተሳፈርቲ ድማ ን10 ሰዓታት ኣብ ውሽጢ ነፋሪት ኮይኖም ክወርዱ ከይኽኣሉ ጸኒሖም። እሱ ጉምቲ ተወሲዱ ዝነበረ ተሳፈርቲ ኣብ ፓስፖርቶም ናይ ጉምሩኽ መውፅኢ ማህተም ስለ ዘይነበሮም ከም ዝኾነ በዓል ስልጣን እቲ ሃገር ተዛሪቦም። ኣብቲ ሃገር ዝርከቡ ትካል ግብረሰናይ ጣልቃ ብምእታው ብሕብረት መንግስቲ ጸኒሑ መብዛሕትኦም ናብ ደቡብ ኣፍሪካ ክኣቱ ከም ዝተፈቐደሎም ፕሬዚዳንት ራማፎሳ ገሊጾም። ሕጂ እውን እንተኾነ ካብ ጋዛ ዝተወገሱ ናይ ደቡብ ኣፍሪካ ዝበፅሑ ኩነታት ኣጠራጣሪ እዩ ብምባል እስራኤልና ሓማስ ኣብ ኩናት ጋዛ ኣብ ዝነበረትሉ እዋን ደቡብ ኣፍሪካ ንሕቶ ፍልስጤማውያን ደገፍ ክተርኢ ምጽናሕ ይዝከር። ሕጂ ምስ ፍልስጤማውያን ጸገም የብልናን ግና ከመይ ኢላ ሓንቲ ምልእቲ ነፋሪት ፍልስጤማውያን ጽዕና ኣብ ዝዋን እዚ ክትመጽእ ኢላ እዚ ጉዳይ ከም ምምጻእ ንድሕሪት ኣይንብልን ኢሎም ፕሬዚዳንት ራማፎሳ እቶም ተሳፈርቲ ብዝኾነ ምስጢራዊ መንገዲ ብናይሮቢ ኣቢሎም ናብ ደቡብ ኣፍሪካ ብዝነፈረት ነፋሪት ከም ዝተጻዕኑ ተዛሪቦም። ኒውስ 24 ከም ጸብጸቦ ካብ ጋዛ ዝተመዛበሉ ሰባት ንምውጻእ ካብ ሲኦ ጋት ዝርከብ ፍቓድ ካብ ሳልሳይ ሃገር ምስ ረኸቡ እዮም። እታ ተቐባሊት ተባሂላ ዘላ ሃገር ኣየነይቲ ምዃና ግና ኣይተጠቐሰን። ኣብ ደቡብ ኣፍሪካ ዝርከብ ኤምባሲ ፍልስጤም ከም ዝገለጾ እቲ ናይ ተሳፈርቲ ጉጅለ ካብ መዕረፎ ነፈርቲ ሪሞን እስራኤል ተበጊሱ ብዋና ከተማ ኬንያን ናይሮቢ ኣቢሉ ከም ዝነፈረ ተባሂሉ ናብ ደቡብ ኣፍሪካ ዝበፅሐ ዝኾነ ዓይነት መልእኽቲ ኣቐዲሙ ከይላእኸን ምድላው ከይተገበረን ከም ዝኾነ መልኪቱ እቲ ኤምባሲ ኣብ ዘውፅኦ መግለፂ ከይተመዝገበን ጌጋ ሓበሬታ ዝህብን ትካል ካብ ጋዛ ዝነብሩ ሰባት ዝሕዝን ሰብኣዊ ኩነታት ብምምዝባዝ ንስድራ ቤቶም ብምጥባርን ካብቶም ገንዘብ ካብ ዝእከብ ዘይሕጋዊ ሓላፍነት ዝጎደለን ኣገባብ ጉዕዞን ከም ዝዳወለውን ገሊጹ። ቢቢሲ ብዛዕባ ነፈርትታ ነፋሪት ንመንግስቲ ኬንያ ርእይቱ ሓቲቱ በዓል ስልጣን ደቡብ ኣፍሪካ ከም ዝበሉ ካብቶም ዝተጓዓዙ 156 ሰባት 23 ዝኾኑ ናብ መላእ መዕልቦም ከም ዝነፈሩን እቶም ዝተረፉ 137 ድማ ኣብ ደቡብ ኣፍሪካ ከኣትዉ ከም ዝተፈቐደሎምን ገልጾም። ራማፎሳ ኣብ ጆሃንስበርግ ኣብ ዝተኻየደ ሓደ ኣጋጣሚ ክንመልሶም ኣይንኽእልን ኢሎም ምዝራቦም ኒውስ 24 ጸብጺቡ እዞም ሰባት እኳ እንተኾነ ዘድሊ ሰነድ ወረቐት እንተዘይሃለዎም ካብ ኩናት ዝተሃሰየ ሃገር ዝመፁ እዮም ኢሎም ብተወሳኺ ፕሬዚዳንት መንግስቶም ብዛዕባ እቲ ጉዳይ ብዕቋ ገምጋም ብምግባር እንታይ ከም ዝተፈጠረን እቲ ጉዳይ ከመይ ናብዚ ሕጂ ዘለዎ ደረጃ ከም ዝበፅሐን ህዝቢ ከም ዘፈለጥን ብምግላጽ እቲ ናይ ደቡብ ኣፍሪካ ቴሌቪዥን ጣብያ ኤስቢኤስ ጸብጺቡ። ሚኒስተር ውሽጣዊ ጉዳያት እቲ ሃገር ዝኾነ ሊዮን ሸራይብል ብወገኖም ኩሎም ተጓዓዝቲ ቁኑዕ ፓስፖርት ከም ዘለዎም ሕጂ ሓደ ካብቶም ሕቶ ዕቁባ ከም ዘቐረበን ገሊጾም። ጊፍት ኦፍ ዘ ጊቨርስ ዝተባሃለ ናይ ደቡብ ኣፍሪካ ትካል ግብረሰናይ ድማ ንፊልስጤማውያን መዕቆቦ ምግብን ከም ዘቐርብ ብዕሊ ገሊጹ። ናይ ሲቪል ማሕበረሰብ ትካል እቲ ሃገር እቶም ፊልስጤማውያን ካብ ጋዛ ዝተበገሱ ኩነታት ናይ ነፋሪት መስመር ጉዕዞን ብዝምልከት ምርመራ ከካይድ ሓቲተን። ሓደ ካብቶም ተጓዓዝቲ ዝኾነ ፊልስጤማውያን ናይ ደቡብ ኣፍሪካን ኤኤንኤስ ቴሌቪዥን ክዛረቡ ከለው ሰላም ሕግን ፍትሕን ኣለኩም ኢሎም ናብ ዝገለጹልኩም ደቡብ ኣፍሪካ ብምምጻእ ዕረፍቲ ተሰሚዕና ኢሉ ምስ በዓል ስልጣን ቤቱን ክልተ ደቁን ዝተጓዓዘ ሓደ ሰብ ድማ መፂና ዘለና መዓልታዊ ሞትን ካብ እንጓነፈሉ ጋዛ ኢና ካብ ኩናት 2 ዓመት ተሪፍና ኢና ኣብዚ ምህላውና ድማ ዕድለኛታት ኮይና ይስማዕና ኢሉ ገሊጹ። ኮሚሽን ሰብኣዊ መሰላት ኢትዮጵያ ኢሰመኮ ኣብዚ ዓመት ዝካየድ ዘሎ ጠቕላላ ሃገራዊ ምርጫ ንቦርድ ምርጫ መጠንቀቕታ ሂቡ። እቲ ኮሚሽን ኣብ 2013 ዓመተ ምህረት ምርጫ ዝተኻየደሎም ክልላት ኣብ ዝሎማ ዓመት ዝካየድ ምርጫ ከይድገሙ ሓቲቱ። ኮሚሽን ሰብኣዊ መሰላት ኢትዮጵያ ነዚ መጠንቀቕታ ዝሃበ ምስ ሃገር ቦርድ መረፃ ብዛዕባ ዝመፅእ ምርጫን ሰብኣዊ መሰላት እንድሕር መያየጡ ኣብ ዘውፅኦ መግለፂ እዩ። ኢሰመኮ ኣብቲ መደረኡ ከይድገም ዝበሎም ዕንቅፋት እኳ ብዝርዝር እንተዘይገለፀ ኣብ 2013 ኣብ ዘውፅኦ ፀብፃብ ግና ዘርዚርዎም ነይሩ። ኣብ መዓልቲ መረፃ ድሕሪ መረፃን ዝበፅሑ ናይ ሰብኣዊ መሰላት ጥሕሰት
ሕቶታት ጸብጻብ ኣቕሪቡ ነይሩ። ናይ ህይወት ምጥፋእን ናይ ኣካል ጉድኣትን ዘይግቡእ ማእሰርትን ኣብ ልዕሊ መራፂ ዝበጽሕ ምፍራሕን ኣብ ልዕሊ ተዓዛቢ መረጻ ጋዜጠኛታት ዝበጽሕ ምግላልን ምብራርን መስርሕ መረጻ ንኻልኦት ጉድኣተኛታት ዘለዎ ተበጻሕነትን ናይ ተፈናቐልቲ ተሳትፎ መጠን ምጉዳልን ካብቶም ናይ ዝሓለፉ መረጻታት ጸገማት ገሊኦም ብምጥቃስ ኣቕሪቦም ነይሮም። ብተወሳኺ ኣብ ልዕሊ እቶም ገበናት ዝፍጸሙ ሰባት ብህፁፅ ምርመራ ብምግባር ተሓታትነቶም ንኽረጋግጽ ሓቲቱ ነይሩ። እቲ ኮሚሽን በቲ ብሕጊ ዝተዋህበ ኣዋን መረጻ ንሰብኣዊ መሰላት ናይ ምክትታል ሓላፍነት ተግባርን ብግቡእ ንኸይፍጽም ዘይዕንቅፍ ወይ ዘይደናግዩ ኩነታት ብፍላይ ድማ መደበር መረጻታት ብዘይዕንቅፍ ናይ ምብጻሕ ኣድላይነት ናይ ማእሰርቲ ቦታታት ብዘይ ቅድመ ሓበሬታታት ናይ ምብጻሕ ኣድላይነት ብዝምልከት ኣብ መጻኢ ዝኾነ ዓይነት ዕንቅፋት ንኸይፍጠር እቲ ጉዳይ ብዝምልከቱ ኣካል ግቡእ ስጉምቲ ንኽወሰዱ ሽዑ ዘኻኺር ነይሩ። እቲ ኮሚሽን ኣብ ዝሓለፈ መረጻ ነዞም ዕንቅፋታት ብቐጥታ ከይጥቀስ ኣብ ሻድሻይ ዙር ጠቕላላ መረጻ ቦርድ መረጻ ነቶም ናይ ቀደም ጌጋታት ክዕርዮምን ከይድገሙን ኢሉ ኣብ መግለጺኡ ተሓሳሲቡ። ኣብ ሰሙን እዚ ብዙሓት ተቃውሞታት ፓርቲታት ቅድሚ ኩነታት ብምቕማጥ መንግስቲ ቅድሚ መረጻ ኣብ ሕግን ኣተሓዛ መረጻን ለውጢ ከምጽእ ሓቲቶም ከም ዝነበሩ ዝከር እዩ። ክቡራት ቤተሰብና ሎሚ ዘደለና ርእሰ ጉዳያት ኣብዛዚምና ኣለና። ላይክ ሼር ኮመንት ብምግባርን ቻናልና ደገፉ ክትገልጹ ከይትርስዑ እናበልና ምስ ካልኦት ዜናታት ዳግም ክሳብ ንራኸብ ሰሰናዩ ንብል።